داغماي سلامتنا يبصحكم كما يتحدروز خبركم سمعتنا بايتس التحبرات هاجرات أبور حتى حساس كل التشحن تشعتن كل التشحن عصرت حدن بعلاق قبل الإيرتراس تسجدده زي فتحوي بينات الجدخ العل تمالي عصرت 4 حدار بملء دمس وسينو أتي تلعيلو زولو السنتات الجدا أب كل التشحن تشعتن زحلفه قصر شحن تشعتن 200 شوعتن كمون أب كل تشحن عصرت حدن زحلفه قصري خل تشحن 23 كوينو ناي أسوار الجدا كمون كالي بزي قطتاو من قدي نغطبا إيرتران مدخم زهق أنا والسنة زطقال لايو بزا قطامي منغست إيرترا نملا حزب إيرترا سلتي أب عوت زبصحو حيال ناي مختيات تون عقلون يوهانا نابلي اتقدا خلعال أبركتو زقبرو أعرخ إيرترا مسقان قريبو منغست إيرترا بزعبا زي ملعال اقدا زوصو مقلسي سعيبو كغربيو ጋዜጣዊ መግለጺ እትሕቶ ምልዓል እገዳ ዘይኮነ ብቀደሙኸ ስለምንታይ እገዳ ባይተጸጥ ሕብራት ሃገራት ትማሊ ነቲ ያብ ተሐሳስ 2009 ከምኡውን ኣብ ተሐሳስ 2011 ኣብ ልዕሊ ኤርትራ ዘስገደዶ ዘይ ሓላፍነታዊ ውሳነታት እገዳ ኣልዒልዎ ኣሎም መንግስቲ ኤርትራ ነዝን ኣስታት 10 ዓመት ኣብ ልዕሊ ህዝቢ ኤርትራ ዘይ ምኹኒ ጉድኣት ዘውረደ ኢፍትሓዊ ውሳነ ንምእራም ዝወስደ ስጉምቲ ዶንጊውን እንተመፀ ብሓጎስ ይቕበሎ በዛ ኣጋጣሚ እዚ መንግስቲ ኤርትራ ኣብ ውሽጢ ሃገርን ወፃእን ዝርከብ መላእ ህዝቢ ኤርትራ በቲ ምስኩር ናይ መኸተያትኡን ዓቕሉን ነዚ ጽንኩር እዋን ብጽንዓት በዲሁ ብዓወት ምብፅኡ ልዑል ክብሪ ይህቦ ከምኡውን ንኹሎም ብሞራልን ዝተፈላለየ መንገድታትን እዚ ዝሕፍር ውሳነታት እገዳ ክልዓል ኣበርክቶ ዝገበሩ ኣዕሩኽ ኤርትራ ምስጋንኡ ይገልጽ ዮሃና ንኹሎም ነዚ ጸሊም ምዕራፍ እዚ ብምዕጻው ናብ መጻኢ ኣብ ንጥምተሉ ዘለና ኣጋጣሚ ግና ካብዚ ተመክሮ ዝተጋህደ ሓቅታት ከነስተንትኖ ግቡእ እዩ ኤርትራ ስለምንታይ ኣግዳይ ኮይና ነቲ ኣብ ልዕሊ ኣህጉራዊ ሕጊ ዝተፈጸመ ላግፂ ዝደገፈ ኩነታት ከ እንታይ እዩ እቲ ሓቂ ጽሩይ ከማይ ንጉሆ እዩ ተኸታተልቲ መምሕዳራት ዋሽንግተን ክሊንተን ቡሽ ኦባማ ብዘስገደድዎ ዝንቡዕ ናይ ዕብለላ እንኮ ቁፅራዊ ስትራቴጅን ናይ መልሐቃት ሜላን ኣብ ኢትዮጵያን ዝነበረ ስርዓት ወያነ ሓደ ካብ መልሐቃቶም ኣብ ቀርኒ ኣፍሪቃ ገይሮም ብምውፃር ማለት ብምዕሳብ ካብ ዝተኸተልዎ ሜላታት ዶባዊ ግጭታት ምስዋርን
ኩናት ምውላዕን ሓላሊኽካ ምምሕዳርን ኤትኒካዊ ፈንጋዊ ማለት ፋክሽናል ምግምማዕ ምንጋስን ተቋዋሚ ንምግባርን ዞባዊ ጥምረትን ምትሕጋዝን እናሸራሕካ ንምትእታዋት ባይታ ምውዳድ ከም ቀንዲ ክጥቀሱ ይኽእሉ ርሑቕ ከይከድና ኣብ ኢትዮጵያ ከም ሳዕብየን ናይቲ ሓድጊ በጨቕ ክብል እንዕዘቦ ዘለና ኤትኒካዊ ረፅምን ምምዝባላትን ኣብ ሶማልያን ደቡብ ሱዳንን ነጊሱ ዘሎ ምግምማዕን ሕልኽልኻቱን ግናማዊ ምትእታዋትን ከም ውፅኢቱ ድማ ንኣሸበርትን ሓንከርትን ፈጢርዎ ዘሎ ድኻ ባይታ ዕላማታት ናይቲ ዝሩግ ሳዕቤናት እዮም ናይዚ ዙምቡዕ እስትራቴጅን ሜላታቱን ኣዕናዊ ሳዕቤናት ኣብ ህልቂት ሰባትን ምምዝባልን ስደትን ጥሜትን ቁጥባዊ ዕንወትን ልዕሊ ኩሉ ድማ ንኣስታት 150 ሚልዮን ህዝብታት ናይ ዞባ ዘኽሰሮ ናይ ልምዓትን ዕብየትን ዕድል እልቢ የብሉን እቲ ኣንጻር ኤርትራ ዝተፈብረኸን ዝተሰዋረን ትርጉም ኣልቦ ድባዊ ግጭታት ቁልዕ ወተሃደራዊ መጥቃዕትታት ፖለቲካዊ ሸርሕታት ቀጻሊ ናይ ምንጻልን ጸለመን ስነ ኣእምራዊ ዘመተታት ዘይዓርፍ ኣዕናዊ ቁጠባዊ ዕፈና ኣብ መወዳእታ ድማ ብዝሕንኽ ናይ ሓሶት ፍብረኻ ብምርዓም ቀወምቲ ኣባላት ባይተ ጸጥታ ኣብ 2009 ዝተስገደደ እገዳ ካብ ምቓን ናይቲ ዙምቡዕ እስትራቴጅያዊ ሕርያን ሜላታቱን ወጻኢ ዝርአ ኣይኮነን ዝወረደ ዕንወት ከዓ መዳርግቲ የብሉን ካብቲ ዝተፈጸመ በደልን ላዕሊ ሓሶት ተቓሊዑ ሓቂ ተጋሂዱ እናሃለወ ዕምሪ እገዳ ንምምጣጥ ክቐርብ ዝጸንሐ ምስምሳት ዘዛየዶ በደል እውን ቀሊል ኣይነበረን ባይቶ ጸጥታ እምበኣር ኪኖ እገዳ ምልዓል ናይ ዘውረዶ በደል ካሕሳውን ተሓታቲ እዩ መንግስትን ህዝብን ኤርትራ ከዓ ንኽእትኦም ንሓቅን ንፍትሕን ብምልዓል እገዳ ጥራይ ኣይክቋርጽዎን እዮም ሚኒስትሪ ዜና ኣስመራ 14 ሕዳር 2018
بلحت وغائي وضحاد الشوق وصيد وضحاد بلحت وغائي وضحاد الشوق وصيد زمالي شعر سمح وشام